ኦም እንተርኢና ሱር እዩ ንፍረ ዝፈጥሮ። ንበል እዛ ኦም እዚኣ ናይ ህይወት ኦም እያ። ኣብዛ ኦም እዚኣ ፍረታት ኣለዋ። ናብ ህይወት ክንመጽእ እንተለና ፍረታት ውጽኢታትና እዮም። ነዞም ፍረታት ማለት ውጽኢታትና ክንሪኦም እንከለና ምናልባት ኣይንፈትዎምን፣ እኹላት ኣይኮኑን። ካብ እቲ እንደልዮ ብጣዕሚ ዝተሓት ይኾኑ ወይ ድማ መቐረት ዘይብሎም ይኾኑና። ስለዚ እንታይ ክንገብር እዩ ዝግባኣና? መብዛሕትና ቀልብና ኣኪብና ኣትኩረትና ናብዞም ፍረ ውጽኢታትና ኢና እንገብር። ግን ነዞም ፍረታት ዝፈጥር እንታይ እዩ? መን እዩ? እቲ ዝረአ ነቲ ሱሩ እንዳይኮነን ነዞም ፍረታት ዝፈጥሮም፣ እቲ ኣብ ትሕቲ መሬት ዘሎ ደይኮነን ነዚ ኣብ ልዕሊ መሬት ንዘሎ ዝፈጥሮ። እዋ፣ እቲ ዘይረአ እዩ ነቲ ዝረአ ዝፈጥሮ። እዚ እንታይ ማለት እዩ? እዚ ማለት ነቲ ፍረ ክትልውጦ እንተ ደኣ ደሊኻ ፈለማ ነቲ ሱር ክትልውጦ ኣለካ። ነቲ ዝረአ ክትልውጦ እንተ ደሊኻ ፈለማ ነቲ ዘይረአ ናይ ግድን ክትልውጦ ኣለካ። ውሽጥኻን ውሻጥኻን ተለዊጥካ እዩ ደገኻ ዝጽብቕ። ኣተሓሳስባኻ እንተለዊጥካ እዩ ውጽኢት ኣተሓሳስባኻ ዝኾነ ህይወትካ ዝልወጥ። ምስ ብራይት ዌቭ ኢኹም ነይርኩም። ብኻልእ እስካብ ንራኸብ ሰሰናዩ።